ኣብ ልዕሊ ፕረዚደንት ፈተነ ቅትለት ተፈጺሙ። ኣብ ኣስመራ ዝመደበሮም ዲፕሎማሰኛታት ቃፍላይ ናይ ቦምባ መጥቃዕቲ ድሕሪ ምፍጻሙ፣ ድሕሪ 70 ዓመት ዝተረኽባ ታሪኻውያን ሸቶታት ስለ ዝኾና፣ ንሕና ምስ ኤርትራ ኮይንና ፌደራል መንግስቲ ክንወቅዕ። ሰላም፣ ከመይ ትኾኑ ጋይስ? ካፍ ኢሊ ሎም መዓልቲ ካብ ዝተፈለየ ኣገዳሲ ዝኾነ ሓበሬታ ተሚስና ኣለና። ሳብ መወዳእታ ምሳይ ጽንሑ፣ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ በዛ ትሪእዋ ዘለኹም ስእሊ ኢና ክንጅምር። ኒውካስል ክሳብ እዚ ሕጂ እዋን ሓጎሶም ኣይወድኡን ዘለዉ። ሓጎስ ኒውካስል ክሳብ እዚ ሕጂ እዋን ኣይተወደአን ዘሎ። እዚ ትሪእዎ ዘለኹም ውቃጦ፣ እተን ክልተ ሸቶታት ንኒውካስል ከዕውትኣን ዝኸኣላ ሸቶታት ብ45 ደቂቕ ከምኡውን 52 ደቂቕ ናይ ኢሳቅ ዝተመዝገባ ታሪኻውያን ሸቶታት፣ ድሕሪ 70 ዓመት ዝተረኽባ ታሪኻውያን ሸቶታት ስለ ዝኾና፣ ከም ትሪእዎ ዘለኹም ተወቂጥወን ኣሎ ማለት እዩ። ብጀካ እዚ ብዙሕ ብዙሕ ኣርእስታት እዩ ዝፍጠር ዘሎ ብደገፍቲ ኒውካስል ኣብዚ ሰሙን እዚ። ሓደ ካብኡ ኸዓ እዚ ትሪእዎ ዘለኹም እዩ ማለት እዩ። ናብ ካልእ ሓበሬታ ምስ ንኸይድ፣ ኣብ ልዕሊ ፕረዚደንት ፈተነ ቅትለት ተፈጺሙ ዝብል ሓበሬታ እዩ። እዚ ኸዓኒ ትማሊ 18 መጋቢት 2025 ኣብ ሰዓታት ቅድሚ ቀትሪ ኣብ ርእሲ ናብ ሃገራዊ መዓርፎ ነፈርቲ መቓድሾ ዝጓዓዝ ዝነበረ ናይ ፕረዚደንት ቃፍላይ ናይ ቦምባ መጥቃዕቲ ድሕሪ ምፍጻሙ፣ ህይወት ፕረዚደንት ሓሰን ሸኽ መሓመድ ምስ ክላ ከም ዝደሓነ ተሓቢሩ ኣሎ። እዚ መጥቃዕቲ ቦምብ ፕረዚደንት ሓሰን ሸኽ መሓመድ ናብቲ ብሰራዊት እታ ሃገር ኣብ ክፍለ ሃገር ሓርሸበሌ ኣንጻር ሽበራውያን መጥቃዕቲ ዝካየድ ዘሎ መጥቃዕቲ ብኣካል ንምስታፍ ንምዕዛብን ኣብ ዝንቀሳቐሰሉ ዝነበረ እዋን እዩ ተፈጺሙ ዘሎ ማለት እዩ። ቤት ጽሕፈት ፕረዚደንት ሶማልያ ነቲ ፈተነ ቅትለት ዝኹንን መግለጺ ኣውጺኡ ኣሎ። ኣብዚ ሰዓት እዚ ኸዓኒ ኣሜሪካ፣ ቱርኪ፣ ሕቡራት ኢማራት ዓረብ ከምኡውን ኢትዮጵያ ከምኡውን ግብጺ ብማእከላይ መንግስቲ ሶማልያ ቀጠልያ መብራህቲ ተዋሂብዎን ዘሎ እዩ። ኣብታ ሃገር ምትእትታው ክገብራ ካብ ዝኽእላ ተቓረንቲ ሃገራት ማለት እዩ። ብምስሊ ኸዓ ከም ትሪእዋ ኣለኹም እታ መጥቃዕቲ ዝተፈጸመላ መኪና እዚኣ ትመስል። ሚኒስትር ዑስማን ሳልሕ ኣብ ኣስመራ ዝመደበሮም ዲፕሎማሰኛታትን ዝተፈላለዩ ሃገራት ወከልቲ ኣህጉራዊ ትካላትን መብርሂ ሂቡ ኣሎ። ሎሚ 18 መጋቢት 2028 ሚኒስትሪ ጉዳያት ወጻኢ ዑስማን ሳልሕ ኣብ ኣስመራ ዝመደበሮም ዲፕሎማሰኛታት ዝተፈላለዩ ሃገራት፣ ኣባላት ጉጅለ ዲፕሎማሲን ወከልቲ ሕቡራት ሃገራትን ኣብ ማእከል ቤት ጽሕፈት ዓዲሙ ብዛዕባ ህሉው ምዕባለታት ዞባና ሰፊሕ መብርሂ ሂቡሉ ኣሎ። እቲ መብርሂ ኣብ ሰለስተ ነጥብታት ዝተኸፋፈለ እዩ ነይሩ። ኤርትራ ኣንጻር ኢትዮጵያ ኲናት ክትከፍት ትዳሎ ኣላ ዝብል ጠቐነ ዝምልከት እዩ። ስምምዕ ፕሪቶርያ እውን እቲ ካልኣይ፣ ኣብ ሳልሳይ ከዓኒ ኢትዮጵያ ኣፍ ደገ ባሕሪ ናይ ምርካብ ጥሙሕነት ተካይዶ ዘላ ንጡፍ ዲፕሎማሲያዊ ጎስጓስን ወተሃደራዊ መናውራን ዝምልከት እዩ ማለት እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንኣብ ኤርትራ ዝመደበሮም ኣምባሳደራት፣ ዲፕሎማሰኛታትን ወከልቲ ቤት ጽሕፈት ሕቡራት ሃገራት ኣብ ኤርትራ ኣብ ማእከላይ ቤት ጽሕፈቱ ሎሚ 18 መጋቢት ርክብ ኣካይዱ። ሚኒስተር ዑስማን እዚ ኣብ ሰዓታት ቅድሚ ቀትሪ ኣብ ዘካየዶ ርክብ፣ ቀንዲ ኣተኩርኡ ነቲ ብወገን ኢትዮጵያ ብመዳይ ዜና፣ ዲፕሎማስን ወተሃደራውን መዳይ ዘካይዶ ዘሎ ዘመተታት ቅጥዒ ንምግባር እዩ። ሚኒስተር ዑስማን ኤርትራ ንኲናት ትዳሎ ኣላ ብምባል ብወገን ኢትዮጵያ ዝወሃብ ዘሎ ዘመተታት ሓሶት ከም ዝኾነን ነቲ ብኮሚሽን ዶብ ዝተዋህበ ቀያዲ ውሳነ ብምኽባር ሰራዊት ኤርትራ ኣብ ኣህጉራዊ ሕጊ ኣፍልጦ ዝረኸበ ዶባቱ ከም ዘሎ ነቶም ዲፕሎማሰኛታት ኣረዲኡ። ሚኒስተር ዑስማን ብቐንዱ ነቲ ዜናዊ ዘመተታት ዝቕስቅሱ፣ ብታሕቲ ኮይኖም ዘጓሃህሩን ዘለዉ፣ እቶም ሃፈጽታ ናይ ወያነ ዘለዎምን ክሳብ ናይ ስርዓት ምቕያር ዝኸይድ መደብ ኣብ ኤርትራ ዘለዎም ዓያሹ ዝንብድበድ ከም ዝኾነ ብዝርዝር ሓቢሩ። ንውዕል ፕሪቶርያ ኣመልኪቱ ኣብ ዝሃቦ ሓበሬታ ድማ ሚኒስተር ዑስማን፣ ውዕል ፕሪቶርያ ብቐንዱ ንውሽጣዊ ጉዳያት ኢትዮጵያ ዝምልከት እዩ ብምባል ዝኣምን መንግስቲ ኤርትራ፣ ኣብዚ ጉዳይ እዚ ዝኾነ ምትእትታዋት ናይ ምግባር ሸውሃት ከም ዘይብሉ ኣረዲኡ። ብተወሳኺ፣ ከምቲ ብመንገዲ ሚኒስተር ዜና ኣቶ የማነ ገብረመስቀል ክሕበር ዝቐነየ፣ ኣብ ውሽጣዊ ጉዳያት ህወሓት ንዘሎ ግርጭታት ምትእትታው ናይ ምግባር ኤርትራ ባዶ ድሌት ከም ዘለዋ ኣረጋጊጹ። ኤርትራ ልኡላዊት ሃገር እያ ዝበለ ሚኒስተር ዑስማን፣ ብሓይሊ ኣፍደገ ባሕሪ ንምርካብ ብመንግስቲ ኢትዮጵያ ዝግበር ንልኡላውነት ኤርትራ ዝጥሕስ ስጉምቲ፣ ነቲ ቀይሕ መስመር ናይ መንግስቲ ኤርትራ ንምሕላፍ ከም ዝኾነ ኣብሪሁ። ኣብዚ ሚኒስተር ዑስማን ሳልሕ ኣህጉራዊ ማሕበረሰብ ብሓፈሻ፣ ውድብ ሕቡራት ሃገራት፣ ባይቶ ጸጥታ ሕቡራት መንግስታት ኣሜሪካን ሕብረት ኤውሮጳን ድማ ብፍላይ፣ ኢትዮጵያ ንእትወስዶ ንሃገራዊ ድሕነት፣ ልኡላውነትን ግዝኣታዊ ሓድነትን ዝጥሕስ ስጉምቲ ክኹንንን ካብ ግጉይ ቅማረ ክቑጠብን ተማሕጺኑ። ናብ መወዳእታ ሓበሬታ ምስ ንኸይድ፣ ብወገን ህወሓት ነቲ ኣብ ዝቐረበ እዋን ብግዜያዊ ምምሕዳር ትግራይ ክወሃብ ዝቐነየ መግለጺታት ብጀነራል ምግበይ ሃይለ መልሲ ተዋሂቡሉ ኣሎ። እሱ ከስማዕኩም። ህዝቢ ትግራይ 2 ዓመት ሙሉእ ኣብ ከቢድ ናይ መኸተ ምዕራፍ እዩ ነይሩ። እቲ መኸተ ከቢድ መስዋእቲ ዝኸፈለና መኸተ እዩ። ከም ዝሓለፈ ዝነበረ መኸተ ከዓ መወዳእትኡ ናብ ሰላማዊ ናይ ፕሪቶርያ ውዕል ኣምፂኡ እዩ። ንሕና ናብ መኸተ ዝኣተና ከም ህዝቢ መሰል ዓርሰ ውሳነና ሕገ መንግስታዊ መብትናን ብኣግባቡ ስለ ዘይተኸበረ መብትና ይከበረልና እዩ እምበር ናይ ኲናት ወልፊ ስለ ዘለና ኣይኮነን። ስለዚ ኣብ ዝሓለፈ ካብ 2013 ክሳብ 2015 ውዕል ፕሪቶርያ ክሳብ ዝፍፀም 2 ዓመት ሙሉእ ለይትን ቀትርን 360 ዲግሪ ተኸቢብና ተዋጊና። ናይዚ ውግእ እዚ ናይ መጨረሻ ውፅኢት እንታይ ኣምፅኡ? ብሕገ መንግስቲ መሰረት ውዕል ፕሪቶርያ እሱ መሰረት ገይሩ ናብ ስታቱስ ኮ ኣንተ ክንምለስ እዩ። እዚ ማለት ድማ እንታይ እዩ? ናብ ንቡር ዝኾነ ሕገ መንግስታዊ ስርዓት ክንኣቱ መበገሲ ክኸውን ተባሂሉ እዩ። ካሊእ ምንም ኣሽሞ ይኖር ተገይሩ። እዚ ግን ኣብ ዝሓለፈ 2 ዓመት ነዚ መሰረት ገይርና እቲ መኸተ ዕላምኡ እሱ እዩ ነይሩ። መሰል ዓርሰ ውሳነ ህዝቢ ትግራይ ብቐፃሊ ናይ ምቕፃል፣ ህልውና ናይ ህዝቢ ትግራይ ናይ ምቕፃል እያ፣ ካሊእ ኣይነበረትን። ስለታ ውዕል ፕሪቶርያ እውን እዚኣ ኣረጋጊፃ። ሕጂ ኣበይ ኣለና እንተኢልና ንሳ ኣይኮነትን ተተግቢራ ዘላ። ሕዚ እውን እታ ጥይት እያ ዘይተተኮሰት። ተን ገለገለ ናይ ባንኪ፣ ናይ ቴሌ፣ ናይ መብራህቲ ሃይሊ፣ ናይ ፌደራል ሰርቪስ ተለቂቐን እየን። ዝተረፈ ግን መሬትና ኣይተመለሰን፣ ህዝብና ተፈናቒሉ እዩ ዘሎ። ናብ ንቡር ዝኾነ ማሕበራውን ኢኮኖሚያውን ስርዓት ኣይኣተወን ህዝቢ ትግራይ ገና እዩ። እዚ እንዳሃለወ እዩ ሕዚ ዝተፈላለየ ፖለቲካዊ ናይ ግልን ናይ ጉጅለን መፅኡ ናይ ህዝቢ ትግራይ ጉዕዞ፣ ናይ ህዝቢ ትግራይ ናይ መኸተ ጉዕዞ ኣብ ሓደጋ ኣውዲቕዎ። እዚ ንሕዚ ክንወፅእ ኣለና ዝብል ኣብዚ ዝሓለፈ 2 ዓመት ብቐፃሊ ክንቃለስ ፀኒሕና። ሕዚ እውን ንቃለስ ዘለና። ሕዚ እውን ኣይተመለሰልና። እዚ ኣብ ዘይተመለሰልና ነዚ ብኣግባቡ ምምላስ ቀሪዩ ሕዚ እቲ ኣጀንዳ ናብ ዘይኮነ ይውሰዶ። ብጣዕሚ ሓደጋ እዚ ናብ ዘይኮነ። ንሕና ምስ ኤርትራ ኮይንና ፌደራል መንግስቲ ክንወቅዕ ኣይበልና። ኮነ ተባሂሉ ነቲ ብውዕል ፕሪቶርያ ዝተፈራረምናሉ ሰላም ዘቕፅል፣ ናብ ሕገ መንግስታዊ ስርዓት ዘምፅእ፣ ብቐፃሊ ብዘላቕነት ህዝቢ ትግራይ እንታይ ይውስን ናይ ባዕሉ ኮይኑ ሕጋዊ ብዝኾነ መንገዲ ኣካል ናይቲ ሃገር ኢና ንሕና። ስለዚ በቲ ፌደራላዊ ስርዓት ሕገ መንግስትን ሕገ መንግስቲ መሰረት ገይሩ ብውዕል ፕሪቶርያን መብትና ይተሓለያ። ካሊእ ምንም ሕቶ የብልና። እዚኡ እንዳበልና እዚ ኣብ ክንዲ ምምላስ ሕዚ እቲ ኣጀንዳ ናብ ዘይኮነ ወሲድካ፣ ምስ ፌደራል መንግስቲ ናብ ግጭት ንክንኣቱ ዝደፋፍኡ ሓይልታት ኣለዉ። ኣብዚ ቀረባ እዋን ሰሚዕኩሞ እንተኾንኩም ወዲ ወረደ፣ ጀነራል ታደሰ ወረደ ምስ ፌደራል መንግስቲ ብቐፃሊ ምርድዳእ ይግበር ኣሎ። ሕጂ ዘሎ ምርድዳእ ዝሓሸ እዩ። ፌደራል መንግስቲ እተን ሕቶታትና ብኣግባቡ ክምልስ፣ ንሕና ከዓ ከም ህዝቢ ኣካል ናይቲ ሃገር ኮይና ብቐፃሊ መሰል ዓርሰ ውሳነ ህዝቢ ትግራይ፣ ህዝቢ ትግራይ ዝውስኖ፣ ሕዚ ግን ብሰላም ብምርድዳእ በቲ ውዕል ፕሪቶርያ መሰረት መብትና ይከበር፣ ህዝብና ይመለስ፣ መሬትና ይመለስ፣ ናብ ሰላማዊ ጉዕዞ ንእቶ እያ እታ ጉዳይ። ኣብዚ ጉዳይ እዚ ዝሐሸ ናይ ምርድዳእ መንገዲ እዩ ዘሎ ሕዚ። እዚ ሕጂ ኣብዚ ቀረባ እዋን ምስ ካሊእ ሓይሊ ኮይኖም ምስ ፌደራል መንግስቲ ክገጥሙ እዮም፣ ህዝቢ ትግራይ ኣብ ሓደጋ ክወድቕ እዩ፣ እዚ እዩ ዝበሃል ሕዚ ብዘሎ ኩነታት ናብኡ ዘምርሕ ኣይኮነን።